ክቡራት ኣሕዋት፣ ከመይ ኣለኹም? ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ ምሳኹም ዘለኹ። ሎማዓንቲ በዚ ዝሓተትኩምኒ መሰረት፣ መስትያት ከመይ ጌርካ ተወሃህዶ፣ ከመይ እዩ ዝሰርሕ ገለ ኢልኩምኒ ነይርኩም። እዚ እኳ ኣብቲ ዝሓለፈ ቪድዮታተይ ሰሪሐዮ ነይረ፣ ግን ነቲ ናትኩም ሕቶ ከኽብር፣ ሓንቲ ንእሽቶ ቪድዮ ክሰርሓልኩም እየ፣ ብሕጽር ዝበለት ማለት እዩ። ሕጂ ናብታ መደብ ከብለኩም፣ ሰናይ ምክትታል። ኩሉ ግዜ መስትያት ክንብል ከለና ናይ ማኪና መስትያት ሰለስተ እየን ማለት እዩ። እዛ ትርእይዋ ዘለኹም ኣብዛ ማእከል ዘላ እዚኣ፣ እዚኣ ንድሕሪት ተርኢ፣ በዚ ጎድኒ ዘላ በዚ ከዓኒ ናይ የማን መስትያት ብየማን ዘሎ ተርኢ፣ በዚ ከዓኒ ኣለኩም እዚኣ ከዓኒ ንጸጋም ዘሎ ተርኢ ማለት እዩ። ሕጂ ናተን መቋጻጸሪ ኣብዚ ኣለኩም ማለት እዩ። ትርእይዎ ኣለኹም ኣብዚ ሌፍት ራይት ዝብል ኣሎ። ሕጂ ነዚኣ ሌፍት በዚ ጸጋም ዘላ ክዕሪ እንተኾይነ ንዓኣ ከምዚኣ ገይረ ይጥውቓ ማለት እዩ። ከምዚኣ ገይረ ምስ ጠወቕኩዋ ነዛ መስትያት እዚኣ በዚኣ ይወሃህዳ ማለት እዩ። እዚ ትርእይዎ ኣለኹም ኣብዚ እዚ ንላዕሊ ንታሕቲ ንጎድኒ ገለ ማለት እዩ። ሕጂ ትርእይዎ ኣለኹም በዚ ምስ ጠወቕኩዋ እታ መስትያት ትኸይድ ኣላ፣ ከምዚ ኢላ ትንቀሳቐስ ኣላ ማለት እዩ። ሕጂ ብድሕሪት ከም ዘርእየኒ ብጎድኒ ጽቡቕ ገይረ ከም ተርእየኒ ነዚኣ የወሃህዳ ከምዚኣ ገይረ። ነዚኣ ምስ ወዳእኹ ሽዑ ነዚ ኣብዚኣ ትርእይዋ ዘለኹም R ይጥውቕ ማለት እዩ። R ራይት ማለት እዩ፣ በዚ የማን ዘሎ ማለት እዩ። ሕጂ ናብዛ የማን ከዓኒ ትርእይዋ ኣለኹም በዚ የማን በዚ ዘላ ንዓኣ ከዓኒ ልክዕ ኣብዚ ጠዊቐ የወሃህዳ ማለት እዩ። ኣብዚ ጠዊቐ ትርእይዋ ኣለኹም። ኣብዚ ጠዊቐ ንዓኣ ከም ተርእየኒ ንድሕሪት ጽቡቕ ገይረ የወሃህዳ ማለት እዩ። ትርእይዋ ኣለኹም። ኦኬ፣ ሕጂ ቁሩብ እንታይ ገብረ? በቃ ከምዚኣ ጌርካ ተወሃህዳ ነዚኣ ማለት እዩ። እዚአን ክልተ መስትያት በዚኣ ኮንትሮል ትገብረን፣ ከምዚኣ ጌርካ ተወሃህደን። እዚኣ ናይ ማእከለይቲ ግን ብኢድካ ኢኻ ተወሃህዳ ማለት እዩ። ብኢድካ ከምዚ ጌርካ እንዳዝወርካ ከምዚ ጌርካ ብኢድካ ንድሕሪት ጽቡቕ ዶ የርእየካ ኣሎ፣ ከመይ ኣሎ፣ ነተን ብድሕሪኻ ዘለዋ መካይን ጽቡቕ ጌርካ ትርእየን ኣለኻ ዶ እንዳረኣኻ ከምዚኣ ጌርካ ተመዓራርያ ማለት እዩ። ናይ መስትያት እዚኣ እያ ማለት እዩ። ኣብኣ ከለኹም ሓንቲ ንእሽቶ ቲፕስ ክህበኩም። ኩሉ ግዜ እዚ ማዕጾ እዚ ትርእይዎ ዘለኹም፣ ነዚ ማዕጾ እዚ ክትከፍት ከለኻ፣ በዚ ካብ ማኪና ክትወርድ ከለኻ፣ ሕጂ ከም ዘለኽዎ እዛ ማኪና ፓርኬሪንግ ኮይናቶ ዘላ፣ በዚ ጸጋመይ ዘሎ በዚ ትርእይዎ ዘለኹም እዚ ሓደ ማኪና ዘሕልፍ እዩ ማለት እዩ። እዚ ጸቢብ ጽርግያ እዩ። ሕጂ ካብ ፓርኬሪንግ ካብ ዝወጽእ ከለኹ ነዛ መስትያት እዚኣ ክርኢ ኣለኒ። ነዚኣ መስትያት እዚኣ ርእየ እንታይ ኣሎ በዚ ክርኢ ኣለኒ። ዝኾነ ማኪና ትመጽእ ኣላ ድያ የላን ክርኢ ኣለኒ ማለት እዩ። ትርእይዋ ኣለኹም ሕጂ ማኪና ትመጽእ ኣላ። ርኢኹም? ማኪና በዚ እንዳመጸት ነዚ ፍኒስትራ እዚ ክኸፍቶ የብለይን። እዚ ፍኒስትራ እዚ እንተኸፊተዮ ማኪና በዚ እንዳመጸት ኣብ ሓደጋ እየ ክወድቕ ማለት እዩ። እዚኣ ክነስተውዕለላ ዘለና እያ ኩሉ ግዜ ማለት እዩ። ካብ ማኪና ክንወርድ ከለና ኩሉ ግዜ እንዳና ከምዚ ሓደ ጽርግያ እንተኾይኑ እዚ መስትያት በዚ ክንርኢ ኣለና። ብድሕረና እንታይ ኣሎ? በዚ ናይ ድሕሪት መስትያት ኣብዚ ከዓኒ ክነስተውዕል ኣለና ማለት እዩ። ኩለን መስትያት ብጣዕሚ እዩ ኣገዳሲ ማለት እዩ። ሕጂ ኣብኡ ከለኹ ከዓኒ እዚኣ ከርእየኩም፣ እዚኣ ትርእይዋ ዘለኹም ኣብ ዝሓለፈ ገሊጸልኩም ነይረ። እዚኣ ናይ ነዳዲ መኽፈቲት እያ ማለት እዩ። ናይ ነዳዲ በዚ ጎድኒ ዘሎ መምልኢት እያ ማለት እዩ። ሕጂ ንዓኣ እታ ናይ ነዳዲ በየን ኣላ፣ በዚ ጸጋም ድያ ዘላ፣ በዚ የማን ክነረጋግጽ እንተኾይና ኣብ መስትያት ንርኢ። ትርእይዋ ኣለኹም ሕጂ እዚኣ በዚ ጸጋም እያ ዘላ ማለት እዩ። እዛ ናተይ ናይ ነዳዲ መምልኢት በዚ የማን ከይትህሉ ከዓኒ ኣብዚ ናይ የማን ክንርኢ ንኽእል ኢና። ኣብዚ ናይ የማን በዚ ጎድኒ ርኢና ክነረጋግጽ ንኽእል ማለት እዩ። ሪእዋ ኣለኹም ከምዚኣ እያ ማለት እዩ እዛ ናይ መስትያት። ብዛዕባ መስትያት እዚኣ እያ ማለት እዩ። እታ ዝሓተትኩምኒ ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰላም ጽንሑ። ቻው ቻው።